ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኩም መንግሴ። ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፂአኩም ኣለኹ። ናይ ሎማዓንቲ ስራሕና ከመይ ጌርና ስእልን ሙዚቃን ነዋሃህድ እዩ ወይ ነቀናብር እዩ። ናይ ሎማዓንቲ ቪድዮና ቅድሚ ምጅማርና ሳብስክራይብ ዘይገበርኩም ሳብስክራይብ እንዳገበርኩም ቤተሰብ ናይዛ ቻነል ክትኮኑ ብትሕትና ሓተኩም። ቀጥታ ናብ ትምህርቲ። ብመጀመርያ ኪን ማስተር ከምዚ ጌርና ምስ ከፈትናዮ፣ ኪን ማስተር ዳውንሎድ ዘይገበርኩም ዳውንሎድ ንክትገብርዎ ኣብዛ ታሕቲ ቪድዮ ቴሌግራም ቻነል ሊንክ ኣላትኩም። ኣብታ ሊንክ ተንኪፍኩም ኣቲኹም ዳውንሎድ ክትገብርዎ ትኽእሉ ኢኹም። ቀጥታ ናብ ትምህርቲ። ኣብዛ ላዕሊ እዛ ክሬት ኒው ትብል ደላ ኣብኣ ትንክፍ። ሎማዓንቲ ንዩቲዩብ ደይኮነ ንቲክቶክ ኢና ክንሰርሕ። 9:16 እዩ ዘድልየና። 9:16 ንመርፅ። ኣብዛ ላዕሊ ትርእይዋ ኣለኹም ኔክስት ትብል ኣላ። ኔክስት ንብላ። ኔክስት ምስ በልናያ ዘድልየና ስእልታት፣ ዘዳለናዮ ስእሊ፣ መጀመርያ እቲ ስእልታት ነእቱ። ሕጂ ኣነ እዚአን ስእልታት እዚኣተን ኣዳልየ ኣለኹ። ነዚአን ኣእትየ ኣለኹ። ብድሕሪኡ ሌየር ኣቱ፣ ሌየር ኣትየ ሜድያ፣ ሜድያ ኣትየ ኣብዚ ዘዳለኽዎ ቪድዮ ኣሎ፣ ንዑ የምፅኦ። ነዚ ፉል ስክሪን ገብሮ። ድምፂ ናቱ ከይህልዎ ከይርብሸና መጀመርያ ድምፂ ክንዓፅዎ ኣለና ኩሉ ሻዕ። ብድሕሪኡ ኦኬ ኢልና ንወፅእ። ኣብዚ ከም ትሪእዎ ዘለኹም ቁሩብ እቲ ስእሊ ነዊሕና ኣሎ። ነቲ ስእሊ ቁሩብ ይሕፅር ነብሎ። ከምዚ ጌርና ስሕብ፣ ተን ስእሊ ከምዚ ጌርና ነሕፅረን። ኩለን ዘን ስእሊ ትሪእወን ኣለኹም። ከምዚ ጌርና ምስ ኣዕረናየን በዚ ብድሕሪት እንዳተዓረየ እንዳተዓረየ ክመፅእ እዩ። ክቀያየር ከሎ ከዓኒ ቀቀልጢፉ ይቀያየር ማለት እዩ። ከም ትሪእዎ ዘለኹም እንዳዓረናዮ ንመፅእ። ኦኬ፣ ነዚኣ ቁሩብ ንውሕ ክነብላ ማዕረ መጠን ክኾን፣ ልክዕ ምስዛ ቪድዮ ደምፃኽዋ ማዕረ ኮይነን ኣለዋ፣ ትሪእወን ኣለኹም። ሕጂ ነዚኣ ከምዚኣ ጌርና እንቀሳቒስና ነዛ ቀጠልያ ነዛ ታሕተወይቲ ቪድዮ ትንክፍ ምስ ኣበልናያ፣ ሰሌክት ምስ ገበርናያ፣ ኣብዛ ጎኒ ትሪእዋ ኣለኹም ክሮማኪ ትብል ኣላ፣ ንዓ ንትንክፋ። ንዓ ትንክፍ ኣቢልና ነዚኣ ምስ ተንከፍናያ ሙሉእ ብሙሉእ እቲ ስእሊ ከምዚ ኢሉ ትሪእዎ ኣለኹም፣ ከምዚ ኮይኑ ኣሎ። ሕጂ እተን ስእልታት ክነስተኻኽል ንኽእል ኢና። እዛ ቀዳመይቲ ስእሊ ጽቡቕ ኣላ። ናብዛ ካልኣይቲ ንመጽእ። እዛ ካልኣይቲ እንድሕር ዘይትረኣያ ኣላ ጽቡቕ፣ ነታ ስእሊ ንትንክፋ፣ ሰሌክት ንገብራ። ብድሕሪኡ ኣብዛ ላዕሊ ትሪእዋ ኣለኹም ኣብ መንጎ መቐስን ኣብ መንጎ እዛ ናይ ሮቴት ምልክት ደላ ንዓ ንትንክፋ። ኣብዚኣ መጺና ናይ ይኸውን ምልክት ትንክፍ ምስ ኣበልና ንኽልቲኡ ማዕረ ገብረልና። ነዛ ስእሊ ናብ ዝደለናዮ ቦታ ከምዚ ኣቢልና ነንቀሳቕሳ፣ ሙሉእ ሙሉእ ስጋዕ ትረኣየልና። ብድሕሪኡ ኣብ ላዕሊ ራይት ምልክት ኣላ፣ ራይት ንብላ። ሽዑ ናብታ ሳልሰይቲ ስእሊ ንኸይድ። ኦኬ፣ እዛ ሳልሰይቲ ስእሊ ከምዚኣ ኢላ ትሪእዋ ኣለኹም ዳርጋ ኣይትረኣይን እያ ደላ። ሕጂ ንዓ ትንክፍ ኣቢልና ነስተኻኽላ ናብቲ ንደልዮ ቦታ። ኣብዚኣ ላዕሊ ንትንክፍ። ኣብዚኣ ከምዚኣ ትሪእዋ ኣለኹም ናብዚኣ ነምፅኣ። ኣብዛ ስእሊ እዚኣ ክተንቀሳቕስዋ ከለኹም ኣብዚ እንታይ ሽሙ ረኣይዋ፣ ክትንቀሳቐስ ከላ እታ ስእሊ ናብዝን ናብዝን ከመይ ኢላ ከም ትረኣይ ኣብዚኣ ትረኣየኩም እያ። ትሪእዋ ኣለኹም። ኦኬ ኢለ ወፅእ። ረኣይዋ፣ ሕጂ ሙሉእ መፅያትለይ። ናብታ ትቕፅል ራብዐይቲ ትረኣያ ደሓን እያ እዚኣ። ናብታ ሓምሸይቲ ክንከይድ፣ እዚኣ ጠቕላላ ጽቡቕ ጌራ ኣይትረኣይን እያ ገጻ። ነዚኣ ኸዓ ነስተኻኽላ ከምኣ ጌርና። ኣብዚኣ ናይ ይኸውን ምልክት ንትንክፍ። እታ ስእሊ ናብ ዝደለናዮ ቦታ ኣብዚኣ ነምፅኣ። ኦኬ ንብላ ኣብ ላዕሊ። ናብታ ትቕፅል ስእሊ እውን ከምኡ። እዚኣ ፅቡቕ ኣላ። እዚኣ ፅቡቕ ኣይትረኣየን እያ ደላ። ነዚኣ ሙሉእ ናብዚኣ ነቕርባ ከምዚ። ኦኬ ኢልና ንወፅእ። ብድሕሪኡ ናይ መወዳእታ ስእሊ ነስተኻኽል ከምዚኣ ኢልና። ኣብ ይኸውን ምልክት ብተመሳሳሊ መንገዲ ኢና ነስተኻኽል። ኦኬ ኢልና ንወፅእ። ሕጂ ራእይዎ፣ ከምዚኣ ጌርና፣ እዚኣ ቁሩብ ነዊሓ ኣላ፣ ክሳብ ናብ ድሕሪት ንመልሳ። ከምዚኣ ጌርና ማዕሪኣ ንገብራ። ብድሕሪኡ እዚኣ ራይት ጌርና ነዚኣ ወዲእናያ ኣለና። ኣብዛ ላዕሊ ናይ ኣሮ ምልክት ትርእይዋ ኣለኹም። ኣብኣ ንትንክፍ። ኣብኣ ተንኪፍና ኣብዚኣ መፂና ሴቭ ንብሎ። ሴቭ ምስ በልናዮ ሓፃር ስለ ዝኾነት ቀልጢፉ ሴቭ ክገብረልና እዩ። እንደገና ብተመሳሳሊ መንገዲ እንታይ ከም ንገብረላ ነታ ሰማያዊት ክትርእይዋ ኢኹም። ኣነ ዘዳለኹዎ ተመሳሳሊ ስእሊ እዩ፣ ግን ቦታ ቀያይርና። ንስኻትኩም ዘዳለኹምዎ ስእልታት እንድሕር ኣሎ፣ ናትኩም ስእሊ ክትጥቀሙ ትኽእሉ ኢኹም። ነዚ ሕጂ ዝጥቀመሉ ዘለኹ ብምሉእ እቲ ታምፕሌት ግን ኣብ ሊንክ ክገድፈልኩም እየ፣ ዳውንሎድ ጌርኩም ክትጥቀሙሉ ትኽእሉ ኢኹም። ኦኬ፣ እዚኣ ወዲኣ ኣላ። ሕጂ እንደገና ካብ መጀመርያ ክሬት ኒው ኢልና ንኣቱ። 9 16 ኔክስት ኢልና ንቕፅል። ብድሕሪኡ ልክዕ ከምኣ ስእልታት ኢና ንመርፅ። እዘን ስእልታት እዚኣተን ብኻልእ ከም ትጅምር ክንገብራ ኢና። ኣብቲ ዝጅምር ምርጫ ናትና እዩ። በቃ ከምዚኣ ጌርና ነዚአን ኣምፂና ኣለና። ኦኬ ኢልና ንወፅእ። ብድሕሪኡ ሌየር ንኣቱ። ሌየር ኣቲና ሜድያ፣ ሜድያ ኣቲና ኣብታ ዘቐመጥናዮ ቦታ ንኸይድ። ነዚኣ ነምፃ። ነዛ ሕጂ ነዚኣ ንመልሳ፣ ነታ ሕጂ ኤክስፖርት ዝገበርናያ እያ። ሓደ ግዜ ስእሊ ዘእተናላ ክንሰርሓ ዝፀናሕና ንዓ ኢና ነምፃ፣ ካልእ ኣይኮናን ነምፅእ። ብድሕሪኡ ኣብዚኣ ፉል ስክሪን ንብላ። ኣብዚኣ ራይት ኢልና ንወፅእ። ረኣይዎ ሕጂ እቲ ሰማያዊ ዘሎ ከምዚ ኢሉ ሙሉእ ብሙሉእ ምስ ተኸፈተልና ኣብኣ ጠጠው ነብሎ። ከምዚኣ ትርእይዋ ኣለኹም። ብድሕሪኡ ነታ ታሕተወይቲ ቪድዮ ንትንክፋ። ድሓር ኣብዚኣ መፂና ክሮማኪ ትብል ደላ ክሮማኪ ንብላ። ብድሕሪኡ ነዚኣ ኢነብል ምስ ገበርናያ ረኣይዎ እቲ ክሮማኪ ሙሉእ ብሙሉእ ይድምሰስ። ሕጂ ነዚኣ ቪድዮ እዚኣ ኸዓ ነስተኻኽላ። ሕጂ እታ ስእሊ ረኣይዋ፣ እዛ ቀዳመይቲ ስእሊ ቁሩብ ኣይትረኣየን እያ ደላ። ኣብዚኣ መፂና ነስተኻኽላ። ናይ ይኸውን ምልክት ምስ ተንከፍና ክልቲኡ ሰሌክት ገብረልና። ነታ ስእሊ እቲኣ ከምዚ ኣቢልና ነንቀሳቕሳ፣ ናብታ ካልኣይቲ ንሰግር። ትሪእዋ ኣለኹም። እታ ካልኣይቲ ፅቡቕ ኣላ። ናብ ሳልሰይቲ፣ ሳልሰይቲ እውን ፅቡቕ ኣላ። ራብዐይቲ ከምዚ ጌርና ንሪኦ፣ ቼክ ንገብሮ ከምዚ ጌርና ትሪእዎ ኣለኹም። እዚኣ ራብዐይቲ ንእሽተይ ናብዚ ውሽጢ ስለ ዝኣተወት ኣብዚኣ መፂና ነስተኻኽላ። ራእይዎ ሙሉእ ብሙሉእ። ኦኬ፣ እዚኣ እንድሕር ነዊሓ ኣላ፣ እዚኣ ኤክስ ንገብራ ንቆርፃ፣ ሓንቲ መወዳእታ ዘላ ነስተኻኽል ማለት እዩ። ኦኬ፣ ሕጂ ነዚኣ ኸዓ ክሳብ እዚኣ ነፀግዓ ማዕረያ ንገብራ ማለት እዩ። ብድሕሪኡ ራእይዋ ንስኻትኩም ናይ ዝደለኹምዎ ዓይነት ስእሊ ክትጥቀሙ ትኽእሉ ኢኹም። ተደሊኹም በዛ ሓደ ናይ ወዲ፣ በዛ ሓንቲ ናይ ጓል ክትጥቀሙ ትኽእሉ ኢኹም። መወዳእታ ዝተረፈና ሓደ ሓደ መዳመቂ ነዚ ዝኸውን ኣሎ፣ ንዑ ክነምፅኦ ኢና። ሌየር ንኣቱ፣ ሜድያ፣ ሜድያ ኣቲና ኣብታ ዘቐመጥናዮ ቦታ ኣቲና ነምፅኦ። ነዚ ፉል ስክሪን ንገብሮ። እዚ ፉል ስክሪን ምስ ኮነለይ ነዚኣ ትንክፍ ኣቢለ ታሕቲ ወርድ። ታሕቲ ወሪደ ብለንዲንግ ድብል ኣሎ፣ ብለንዲንግ። ብድሕሪኡ ራእይዎ ስክሪን ዝብል ኣሎ፣ ስክሪን እመርፅ። ትሪእዎ ኣለኹም ሕብራዊ ኮይኑለይ ሕጂ። ኦኬ፣ ኣብ መወዳእታ ዝተርፈና ሙዚቃ እዩ። ሙዚቃ ንምምፃእ ኣብዚኣ ኣውድዮ ንኣቱ። ኣውድዮ ኣቲና ኣብዚኣ ሶንግ ትብል ንመርፅ። ደስ ዝብለኩም ንዓኹም ትእትውሉ። ደስ ዝብለና ኣብዚ መሪፅና ንእቱ። ኣነ ነዛ ናይ ባርያ ክእትዋ እየ። ኦኬ፣ ክሳብ ኣብዚኣ ዋላ ሓንቲ ስለ ዘይብላ ነዚኣ ክቆርፀ እየ። ሕራይ። ኣብዚኣ ናይ መቐስ ምልክት ነለትኩም ትሪም ወይ ስፕሊት ዝብል ዘሎ ክንቆርፃ ኢና። ትሪም ቱ ሌፍት ዝብል ዘሎ ንዑ እየ ዝመርፅ። ብድሕሪኡ ናብዚኣ ከምዚ ኣቢለ ፅቕጥ ኣቢለ ንዓ ካብ መጀመርያ ገብራ። ሕጂ ኣብ መወዳእታ ከዓ ካብዚ እኒኦ ኣየድልየንን እዩ። ኣብዚኣ መቐስ መፅአ ትሪም ቱ ራይት ይብላ። ቆሪፀያ ልክዕ ከምዚኣ ኮይናትለይ ረኣይዋ። ኦኬ፣ ከምዚኣ ጌርና ምስ ወዳእና ኣብዛ ላዕሊ መፂና ኣብዛ ናይ ኣሮው ምልክት ትመስል ደላ ሼር ንብላ። ብድሕሪኡ ኣብዚኣ መፂና ነስተኻኽል። ንስኹም ብዝደለኹሞ ክትገብሩ ትኽእሉ ኢኹም። 1080 ክትገብሩ ትኽእሉ ኢኹም። እቲ ዝበለፀ ግን ንዓይ እዚ ስለ ዝኾነ 4K ገብሮ ሴቭ ብሎ። ናይ መወዳእታ እዚ ሴቭ ምስ ገበረለይ ኣብ ዝደለኽዎ ወሲደ ይጥቀመሉ ማለት እዩ። ናይ ሎማዓንቲ ትምህርትና እዚ ይመስል ነይሩ። ሓውኹም መንግስቴ፣ ሕቶ ርእይቶ ተለኩም ኣብ ኮመንት ፀሓፉለይ። ወደሓንኩም።